حد علت مننتهم زي تفولطهم مافياتات ناف دقة أمتيهم ولدا يقتلوهم نعاهم كوستوا يمكروا نمنتاي صدر أخم زقتلوا لان نمنتاي نعاهم زوصدوا لون من كي ترد أجن عويد حيالات قتل تتعطي كم زيلا حنا وكل عنا ذا زمن طلوا ولدا نخد فدي نحمش عامة الناس أنا دحر متصنح محرد زي تفلت قتالي تغير فيلمنا جمر حد عوي ناي مافياتات مراحي بحيال حمام تطقعو أو سبيتال دقيسو نمزلقسولو سو انت إلاش نارأينا ايو قن جيزو ولا زلقسولو سو يركو دا أمبر اتناتو عين الدم بتحمل فولي مقانو يفلت أو عالم مسناتو تمساسال عين الدم زلوهم سوات 0.06 ام تسعات نسا سويتو نزمرح مافيا زخونت لين ات دكتور كريو لامو السوزن سو ايكي بزمت أنا زدام لقاسون تحردا قتيلو كموتي ليت انقا ساقن سو ايا بيوت متراف او كرميات انحا زخون يخون سون مقتال دلوت سلز نورت يموت اي يموت كم زي قدسان دكتور تنقرو ويزورو لينا قديداتو ات دكتور ات لقاس زنورو دم بملو نافت ما في حلافي حلفومو ات لقاسون او دقايق موت حرزي ات دكتورنا ويزورو ليني ملسمو سو ايكي نستوصون كيزة بيوت كتانحيو كنت دايم تلقسو الواد حز لزموته اقدن كالي دم كلقسو لزخل سو كتقلش لكي زودي اصونو تزنورو ملو قدم ناسو اي كوالا نحلفو لدعنبر حمامو لعلمات انحدقنيان تزفافي حوز لزنورة نشو عطا عمد رحي بيوت كتسنح ساو تقيزا نسو كالي دم زلقسو لسو تزيرخ بكون موتي ليه تنقا ويزورا لينجن كبيد نقر كويني تسمعن نسو عيي اتدم زلقسو لسو كيرخوكو فتسيمي عرفن علمو الأوالخ زورات خوي نمبريلا نت دكتور نخرجاقات نغرو تحرزي نفتي مانا إيدان حق زين زغونا سوت دول مو نتسبب نت مقلاش نخجمر تزو تحرزتو السنة جيزة موزو سرحتني ويزورو لين زغونا بريك أو تايوان ننوح جزنا على شي دحر مصنح اتساو عايز دولي عين الدم زلوا قول عيركب مننتان عين الدمان مسرقاقصو نخط الفوان جزا ياخدمو او تصنحو مبوان الديانون بزي محرات يقتلوهم بريك ولا دقتيلو نزاقل عنا وقتتنا مكينا نوسدان كلوغن ستوستون سوات بمكينو من نحلو فيريهم انتاي كم تفتر لنا مرأي كم مكينو يوردمو بريكن اتهم سلسة مسارحتون نتاقل عبي إيدا حيزو من ناوكي ويريو لكازم سلسة سوات ترى من قد حلفتي يكونون أفتاقر أروغب زبالو ميستر سرحو قتلتهم بريكن اتون كل تعرقتون زغورو لو نغرات كريون كلون زعاتو قداي من مزفلطو نغري نورومن او كتما نغزو من حلفيهم بقات امرقيومم بو قلعت كنقلاتو عنقطقطو المرأي بتعمي صلق سلازنوره نبريك نخسداي نكرو بريك فقادنيا سلازي نورون امونقوم حيال باسي جمر اما ترشات باسي بون كل تعرقتون نتوم كل تناي بريك مسارحتي بغليل يقتلوهم جن بريك يمان تصقم نوقعنا هذا مدحر مصنح بحدا قدل نتيرو يمدطلهم او كندنعو مسعوجن اقداس نغير كوين سلازي تسمعهم نتاب من قد زرخوا قول احيزهم نمكنهم تسقيلهم نكوزهم قعزهم يقتلوا اتمشت نسو بريك مس ويزورو اللين يرخومو نسو ازخون دم كتلقس تخل قلعه رخيو خمس نورن جند ما بزي فلوط سوات كم استوسدتن اتم سوات ناوي كم زوسدوان من مخانومن ناوي كم زخدون منم كم زي فلطن بمرداء تدጋጋሚ ይቅርታ ሓታ ወይዘሮ ሊንግን ብዛዕባ ዝብሎ ነገር ምንም የተገደሰትን ገና ዝርኡ ኸወደ ተቋርጾሞ ዛዕባ ጌጋኻ ኣይምልከተንን ንሳድያ ካሊ ንሰብኣየ ደም ክልግሰሉ ዝኽእል ሰብ ኣብ 7 ዓመት ተዘይረኺብካ እትዋጋ ዝኸፍል ንስኻ ጥራይ ዘይኮንካስ ስድራኻውን እዮም ንኹላትኩም ጠቕሊለ ድማ ያቐትለኩም ኢላ ኣፈራሪሓቶ ትኸይድ በትወገን ፖን እቶም ክልተ መሳርሕቱን ንተቆልዓ ሒዞማ ኣብቲ ጥቓ ናይ ታይላንድ ኤምባሲ ዘሎ መሕዊኦም ከም ዝወሰድዋ ንርኢ ምክንያቱ ፖ ታይላንዳዊ እዩ after بقى ساعات وناسي حتاز نورت لين دقي ما خطس انكلا او زيت فولت كذا زيت فولت ساعات تخويواس لزرعيت تدناقص مو او كريمات صنحا ነገር እናደርቡ ይህሎም ንኽሩሕ ቁት ነግሮም ፖን መሓዙቱን ጠቶ ከብሉዋን ከረጋግዕዋን እንተሞከሩ ፈጺማ ክትሰምዖም ፈቃደኛ አይኖረትን ግኖም መንጎ እቲ ፕራን ዝበሃል ወድኑ ፖ መፂሕ ዛሞ ንኦም ክትፈርሖም ከም ዘይብላን ንኽሕግዝዋ ናኡ ከም ዘምፅዋን ይነግራ ኣጋጣሚ ኮይኑ ፕራንና ላን ብዕድመ መሓዙት ስለ ዝነበሩ ካብቶም ካልኦት ዓበይቲ ሰባት ንዕኡ ክትኣምን ትመርፅ እሞ ቁሩ ዘይትረጋጋዕ دحرزي براننا تنقوالات عرقتو قوقعوان كله قوسيلاتو زنارت قوسلتات نحكمو لاي تصنحمو اتزحك ما نور ودي نابو بمقراب نيزا قول عدم فليزو العيناتيو بقليل غركب سلازي قلون بزحات سوات كالي شوي قليوم يلو نبوي تنقو سلاز حواريتا زون اتا قول حوزا حلفة معالتي بستوصون مافياتات كتلفتو مكور زنارت نمتايكم زقونه بدن بكيرو كلتسي خونلهم دحرزي بو ناودو براني قرومو لان كم حفت خاتن كاخبا دحر حجي بزيكانا كحجزان كحليان زقل بيتسب كونه فتاوي ولاني ليردو
ኣብ ልዕሊ እዚ ካብቲ ዝነብሩሉን ስልጥኑሉን ካምፕ ፈፂሙ ንኸየውፅእ ይነግራ ምክንያቱ ንዓኣ ናይ ደገ ዓለም ልዕሊ መጠን ሓደገኛ እዩ ኣብቶም ዝቕፅሉ ውስናት መዓልታት ላንና ብራን ፈፂሞም ይፈላለዩን ከም ኣሕዋት ናብ ኩሉ ቦታ ብሓደኦም ዝኸዱ ዋላ ካብቲ ዓብዪ ካምፕ ፈፂሞም ይውፅኡ ዳ እምበር ዘሕልፍዎ ግዜ ጣዕሚ ፅቡቅ እዩ ነይሩ እናተቐራረቡ ድማ ይመፁ ከም ዝነበለ ግዜ ብፍጥነት ይሓልፍ እሞ 5 ዓመት ይኸውን ግን ሕጂ እውን ምንም ዝተቐየረ ነገር የለን ብራንና ላን መናእሰይ ተቐይሮም ካብቲ ካምፕ ድማ ወፂኦም ኣይፈልጡን ላን ድማ ክሳብ ዝዕድ መኣዚ እቶም ዘዕብይዋን ዝንከባኸብዋን ስድራ ኢላ ትቆርፅሮም ዘላ ሰባትን ኣብ ዓለም ኣለዉ ካብ ዝበሃሉ ሓደገኛታት ቀተልቲ ምዃኖም ምንም ኣይትፈልጥን በቲ ወገን ብራን እውን ክሳብ ሕጂ ኣብ ዝተፈላለዩ ክፋላት ዓለም እቲ ተመሳሳሊ ደም ዘለዎ ሰብ እናኣለሸ እዩ እቲ ግዜ ንሱ ኣብ ሂንዲ እናኣለሸ ይውዕል እሞ ተመሳሳሊ ደም ዘለዎ ሰብ ክረክብ ስለዘይከኣለ ብጣዕሚ ይናደድ ነቲ ናብ ሂንዲ ኸይድና ደም ዘለዎ ሰብ ንኣልሽሉ ዘማኸሮ መሳርሕቲ እውን ብሽጉጥ ተኪሱ ብዘይምሕረት ይቐትሎ ድሕሪ እዚ ናብ ወይዘሮ ሌኒ ክድውል እሞ እቲ ዝድለለ ሰብ ክረክብ ከምዘይከኣለ ብምርዳእ ብተደጋጋሚ ይቅርታ ይሓታ ወይዘሮ ሌን ግን ሕጂ ክትኩርየሉ ይደልየትን ኣብ ክንድኡ ናብ ታይላንድ ተመሊሱ ነታ ቅድሚ 5 ዓመት ዝጠፍአቶ ላን እትበሃል ቆልዓ ንኽእልሻ ተመኽሮ በቲ ወገን ናብ ታይ ክንምለስ ከለና እቶም ካልኦት እንትስልጥኑ ላንና ብራን ኮፍ ኢሎም እናርአዎም ይፀንሑ እሞ ሱቕ ኢላ እናሓሰበት ነይራ ንዚ ኩሉ ግዜ ንምንታይ ካብ ካምፕ ክወፁ ከምዘይፍቀደሎም ንብራን ተሓቶ ብራን ድማ ኣብዚ ካምፕ ወፃኢ ንዓኺ ኩሉ ቦታ ሓደገኛ እዩ ዘይፍለጡ ሓደገኛታት ማፍያታት ይእልሹ ክለዉ ክኾኑ ስለዝኽእሉ ኣብ ዝተፀናሕኺ እዩ ዝምረፁ ኢለ ይረድኣ ድሕሪ ዝላን ቅፅል ኣቢላ እንቶም ኣብ ቅድሚኣ ስልጡን ነብሩ ሰባት እናጠመተት ፀንሕ እሞ ንምንታይ ኩሉ ሰብ ማርሻል ኣርት ምስልጣን ፈፂሙ ዘየቋርፅ ኢላ ትሓቶ ኣብ ሰዓት እዚ ብራን እቲ ሓቂ ክነግራ ይገደድ ኩሉ ኣብቲ ካምፕ ዘሎ ሰብ ኣቦኡ ፖ ዝመርሖም ሓደገኛታት ፕሮፌሽናላት ቀተልቲ ምዃኖም ይረድኣ ላን እዚ ክትሰምዕ ከላ ንብራን ኩሉ ነገር ንኸሰልጥናን ብፍላይ ድማ ማርሻል ኣርት ዝበለፀት ተቓላሲት ንኽትከውን ንኽሕግዛን ትሓቶ ምክንያቱ ወለዳ እናተቐተሉ ካብ እትርኢ ዋላ ክትርስዖ ትሞክር ዳ እምበር ፈፂሙ ይተሳኽዕላን ኩሉ ግዜ ድማ ሕናቕ ክትፈድም ዝተለየት እያ ውዕሉ ሓዲሩ እቲ መዓልቲ ምምፁ ስለዘይተርፎውን እናሰልጠነት ክትፀንሕ ከም እትደሊ ትነግሮ ብራን እውን ደስ እናበሉ ፈቃደኛ ይኸውን እሞ ግን ኩሉ ቅድሚ ምጅማሮም ክስልጥኑ ከለዉ ኩሉ ምንቅስቓሳቶም ኣብ ሓደ ፀጉዕ ኮይና ብምርኣይ ንክትጅምር ይነግራ ኣብቲ ግዜ እሱ እንዳሓር ላን እቶም ካልኦት ክስልጥኑ ከለዉ እናርአየት ትውዕል እሞ ናብ ምድቃስ ቅድሚ ምኻዳን ካብ ዓራታ ቅድሚ ምትስኣን ኩሉ ግዜ እቶም ዝረአየቶም ምንቅስቓሳት በይና ትደቅሞም ሓደ ምሸት ብራን ናብ ኢዳ ዝማርቶ እናገበረላ እንከሎ ንምንታይ ብጣዕሚ ተገዲሱ ከም ዝሕልያን ከም ዝንከባኸባን ተሓቶ ብራን ድማ ንስኺ ናብዚ ገዛ ካብቲ ዝመፅእ ጀሚርኪ ናተይ ሓላፍነት ኢኺ ንዓኺ ክሕልየክን ክንከባኸበክን በቦይ ሓደራ ተዋሂብኒ እዩ ኣብ ልዕሊ እዚ ከዓ ብጣዕሚ ዝግደሰልኪ ኢሉ ይነግራ እሞ ላን ብጣዕሚ ትሕጎስ ምክንያቱ ብምስጢር ዋላ ይኹን ንብራን እዚኣ ተፍቅሮ ኣብቲ ዝቕፅል ምሸት ኩሎም ኣብቲ ካምፕ ዝነብሩ ሰባት ድራር ንምብላዕ ኣብ ሓደ ቦታ ይእከቡ እሞ ፖ ኣብ ዝቕፅል መዓልቲ ብጣዕሚ ሓያል ከቢድን ስራሕ ስለ ዘለና ኩሉ ኣባልና ክኸይድ እዩ ላንና ብራን ጥራሕ ኢኹም ኣብ ካምፕ ክተርፉ ኢሉ ይነግሮም ብራን እዚ ክሰምዕ እንከሎ ዝርአየና ሰብ ስለዘይህሊ ትእሽተይ ተንቀሳቒስና ንክንምለስ ሒዘ ክደገ ክወፅእ ኢሉ ይነግራ ላን እውን ብጣዕሚ ሕጉስቲ ትኸውን እሞ ምስ ብራን እትሕልፎ ግዜ ዝበለፀ ፅቡቕ ንክኾነላ ናብ ክፍላ ተመሊሳ ዝተፈላለየ ዓይነት ክዳውንቲ ምሙኳር ትጅምር ኣብ ዝቕፅል መዓልቲ ፖን ኩሎም መሳርሕቱን ብዙሕ ሰበብ ዝነበረሉ ክለብ ዕላምኦም ንምርካብ ይኸዱ ለካ ፖ ዝሓለፈ መዓልቲ ሓደ ጉበኛ በዓል ስልጣን ንክቐትል ትእዛዝ መፅዎ ነይሩ ግን እዚ በዓል ስልጣን ብጣዕሚ ብዙሓት ሓለይቲ ስለ ዝነበርዎ ሙሉእ ጋንትኡ ከሳትፍ ተገዲዱ ነይሩ መጀመርያ እቶም ዝተወሰኑ መሳርሕቱ ነቶም ኣብ ቅድሚ ዝነበሩ ጋርድታት ብምቕታል ነቶም ኣብ ውሽጢ ዘለዎ ጋርድታት ከደናግፅዎምን ትኩረቶም ክሰርቅዎምን ይጅምሩ እቶም ዝተረፉ ኣባላቱ ድማ ብድሕሪት ብምእታይ ነቶም ተደናዊሮም ዝነበሩ ጋርድታቱ ብምሕላፍ ናፍታ በይኑ ተቐሚጥላ ዝነበረት ግላዊት ክፍሊ ኣትዩ ድሕሪ እዚ ሓደ ካብቶም ናይ ፖስ ሰራሕተኛታት ናፍቲ ቦዲጋርድ ናብ ጅብኡ ቀላል ተተኳሲት የእትየሉ እሞ ክትፍንጀርን ከላ ኣብቲ ዓብዪ ኣዳራሽ ሓያል ምድንጋፅ ይፍጠር እቶም ዝተረፉ ጋርድታት ተደናጊፆም ናፍቶ ሓደጋ ግዜ መውፅእ ክወስድዎን ትጓየውን ሓደ ካብ ናይ ፖስ ሰራሕተኛታት ኣብኡ እናተፀበየ ብምፅናሕ ኣብ መነፀሩ ሓቢኡ ብዝነበረ ንእሽተይ ካራ ገይሩ ማንም ከይረአዮ ኣብ ክሳዱ ወጊኡ ይቐትሎ እቲ ኦፕሬሽን ዕወት ብዝኾነ መንገዲ ድሕሪ ምውዳእ እውን ናብ ካምፖም ክምለሱ ይእከቡ ኣብ ተመሳሳሊ ሰዓት ላንና ብራን ብዙሕ ሰብ ብዘለዎ መንገዲ ንኽዘናግዑ እንትኸዱ እቲ ቅድሚ ዓመታት ወለዳ ዝቐተለላን ንዓ ክጠልፋ ሞኪሩ ዝነበረን ፕሬክ ምስ ሓደ መሳርሕቱ እናተዛረበ ኣብቲ ቦታ ኮፍ ኢሉ ይጸንሕ ላን ምስ ብራን ተሕልፎ ዝነበረት ግዜ ልዕሊ ማንም ግዜ ሕጉስቲ ገይርዋ ነይሩ ምክንያቱ ድሕሪ 5 ዓመት እያ ንደገ ወፅያ ዘላ ግን እቲ ጽቡቕ ግዜኦም ንነዊሕን ከይጸንሐ ሓያል ዝናብ ምዝናብ ይጅምር እሞ ብራን ንላን ሒዝዋ ናብ ኣፍ ደገ ዞም ሓደ ካፌታት ንኽዕቕሉ እናጎዩ ይኸዱ ኣጋጣሚ ኮይኑ ግን ኣብ ውሽጢ ዝዓቂሎም ላንህው ካፌ ብራን ምስ መሳርሕቱ ኮፍ ኢሉ እናተዛረበ ይጸንሕ
ድሕሪ 5 ዓመት መልክዓ ላይ ቀይር ዳምበር ወለዳ ቀትለላን ከሎ ብሽጉጡ ኣብ ክሳዱን እሸ ቆስሊ ገዲፍላ ነይሩ ብኣቢሉ ድማ ንሳ ምዃና ይፈልጥ እሞ ክኸዱን ከለዉ ክስዕቦም ይጅምር ኣብ መጥረሻ ፕራንና ላን ናብዚ ካምፕ ክምለሱን ከለዉ ድሕሪቶም እናሰዓቦም ዝፀንሐ ብሬክ ናብኡ እናኣተዩ ክሪኦም እንከሎ እቲ ቦታ ብደንቢ ገይሩ ስለ ዝፈለጦ መንነት እቶም ቀተልቲ እውን ብደንቢ ገይሩ ይርድኦም ሕጂ በይኑ ናብኡ ተኣትዩ ብዘይ ጥርጥር ከም ዝመውት ስለ ዝፈልጥ እውን ተወሰኽቲ ሰባት ሒዙ ንኽምለስ ካብቲ ቦታ ይኸይድ ድሕሪ እዚ ናይ ባዕሉ ጋንግስተራት ወዲእዎም ስለ ዝነበረ ቻባ ትበሃል ናይቲ ከባቢ ፍልጥቲ ናይ ማፍያታት መራሒት ንኽትሕግዞ ክሓታ ይኸይድ ድሕሪ እዚ ብሬክ ናብ ቻባ ይቐርብ እሞ እንድሕር ደኣ ላን ካብቶም ማፍያታት ምንም ከይተጎድአት ክትውፅእ ለይክኢልኪ ክንዲ ዝሓተትክዮ መጠን ቅርሺ ከፍለኪ ይኽእል ኢሉ ንኽትሕግዞ ከእምና ኩሉ ዝተኽኣሎ ይገብር ግን ብዙሕ ምፃሪ የድልዮ ነይሩ ምክንያቱ ቻባ ንፖን እቶም ካልኦት መሳርሕቱን ኣዝያ ፀልኦም ስለ ዝነበረት ምስ ተኸፈላ ኮነ ከይተኸፈላ ንኽትሕግዞ ጋእሰጋ ኣይበለትን ኣብ ዝቕፅል ንግሆ ፖ ንፕራን ክኹርየሉ ይጅምር ምክንያቱ ንላን ኣብ ዝሓለፈ መዓልቲ ሒዝዋ ንደገ ከም ዝወፀ ፈሊጡ ነይሩ ልዕሊ መጠን ካብ ምንዳዱ ዝተልዓለ ንፕራን እንከይተረድኦ ብክሳዱ ይሓንቆ ምክንያቱ ዝተግባሩ እዚ ንላን ወሲኹ ንሙሉእ ኣባላት እቲ ግሩፕ ኣብ ሓደጋ ከእትዮም ይኽእል እዩ ፕራን ግን እቲ ዝገበሮ ምንም ችግር ከም ዘየምፀ ርግፀኛ ብምዃን ኣብ ክንድኡ ላን ክንዲ ዝኣክል ክጥንቀቐላ ዝተገደደ ንምንታይ ምዃኑ ነቦ ይሓቶ ኣብ መጨረሻ እውን ፖ እቲ ሓቂ ንኸጋልፁ ይገደድ ላን ደማ ልዕሊ መጠን ፍሉይ ስለ ዝኾነ ብዙሓት ቀተልትን ማፍያታትን እናሃድንዎ እዮም ካብዚ ገዛ ክትወፅን ከላ እውን ኣብ ዓይኖም ናይ ምእታይ ዕድላ እናወስኸ ስለ ዝመፅእ ፈፂምካ ከይደግሞ ኢሉ ሓዲግዎ ይኸይድ እቲ ምሸት ንሱ ግን ፕራን ኣቦኡ ዝገበሮ ነገር ፈፂሙ ቅበሎ ኣይከኣልን ብጣዕሚ ሓሪቑ ድማ ንላን ሒዝዋ ክሃድም ናብ ክፍላይ ከይድ እሞ ብስኡ ንኽትመፅእ ይሓታ ላን እውን ኣብቲ ገዛ ንሱ ተዓፂያ ክሳብ መዓዝ ክትፀንሕ ከም እትኽእል ስለ ዘይትፈልጥ ምስ ፕራን ንኽተምልጥ ፈቓደኛ ትኸውን ግን ክዳውንታ እናኣከበትን ከላ ብሬክ ቻባን እቶም ካልኦት ማፍያታትን ናብቲ ገዛ ብዝተፈላለየ መንገዲ ብልዑል ቁፅሪ ይመፁ ቀስ ኢሎም ናብቲ ኣፍ ደገ ገዛ ይቐርቡ እሞ ላን ክትወፅእ እናተዳለየትን ከላ ሓያል ፈንጂ ይፍንጀር ዕድለኛ ኮይና ላን ምንም ኣይተጎድአትን እቶም ካልኦት ኣባላት እንታይ ከም ዝተፈጠረ ክወፁ እንከለዉ እውን እቶም ናይ ቻባ ማፍያታት ይዝክስሎም እሞ ኣብ መንጎኦም ሓያል ኩናት ይለዓል ኣብ መንጎ እቲ ባእሲ ፖ እቶም ፀላእቶም ቁጥሮም ልዑል ከም ዝኾነ ይርድኦ እሞ ንኩላቶም ኣባላት ሒዙ ናብ ሓደ ምሕብእ ቦታ ከይድ ይውስን ግን ክልተ ብድሕሪት ዝተረፉ ኣባላቱ ነይሮም ፖን እቶም ካልኦትን ናብቲ ምሕብእ ክሳብ ዝኣትዩ እናተታቆሱ ክሽፍንሎም ዝወሰኑ ኣብ ውሽጢ ኣትዮም እቲ ማዕፆ ክዓፂዎን ከለዉ ግን ፖ ወዱ ጥይት ተወቂዑ ብዙሕ ደም ይፈሶ ከም ዝነበረ ይርኢ እሞ ብጣዕሚ ይደናገፅ ካሊእ መማረፂ ስለ ዘይነበሮ እውን ንላን ፈጢና ደም ንኽትልግሰሉ ይልምና ለካ ናይ ላን ደም ልዕሊ መጠን ፍሉይ ዝገብሮ ነገር ንዝኾነ ይኹን ዓይነት ሰብ ብቐሊሉ ክልገስ ስለ ዝኽእል እዩ ላን እውን እቲ ደም ንኽትልግስ ጋእሰጋ ኣይበለትን ትጓያ ፈቓደኛ ትኸውን እሞ ሳላና ተሓገዝ እውን ውንኡ ስሒቱ ዝነበረ ፕራን ይትስእ እሞ ጥንካረኡ እውን ይምለሰሉ ኣብ ተመሳሳሊ ሰዓት እቶም ክልተ ንዕኦም ክከላኸልሎም ኣብ ደገ ዝተረፉ ናይ ፖ ወታደራት እናተዋግኡ እንከለዉ እቲ ሓንቲ ትቕተል እቲ ሓደ ድማ ብሂወት ተታሒዙ ከም እሱር ይውሰድ ብሬክ ነቲ ብሂወት ዝተረፈ እሱር ናብ ኣፍ ደገ ትምሕብእ ይወስዶ እሞ እንድሕር ደኣ እቲ ማዕፆ ዘይከፊትካዮ ክቐትሎ እየ እናበለ እናፈራርሑ ይጸንሕ ግን ፖ ሂወት እቶም ኣብ ውሽጢ ዘለዉ ሰባት ልዕሊ ማንም ግዜ ወሳኒ ምዃኑ ይርድኦ ዜሩ እቲ ኣፍ ደገ ዘሎ ሰብ ከፈትኩ ወይ ከፈትኩ ቀትልዎ እዮም ኢሉ ስለ ዝሓስቦ እውን ፈቓደኛ ከም ዘይኮነ ይነግሮም እሞ እቲ ተታሒዙ ዝነበረ እሱር እውን ይቐተል ኣብ መጨረሻ ሓደ ካብቶም ናይ ፖ ወታደራት ኣብዚ ተሓቢእና ክሳብ ማዝና ክንፀንሕ ወፂና ንቃለስ ዝሞተ ይመውት ተረፈ ድማ ይትረፍ ኢሎም ይውስኑ እሞ ኩላቶም ይሰማምዑ ደኺሙ ዝነበረ ፕራን እውን ካብ ኮፍ መበሉ ይትስእ እሞ እቲ ሓሳብ ከም ዝድግፋን እቶም ኣብ ደገ ነዮ ቀተልቲ ክስዕርዎም ከም ዝኽእሉን ነብኡ ነጊሩ የበረታትዑ ድሕሪ እዚ ፖ እውን በቲ ሓሳብ ይሰማማዕ እሞ ከመይ ጌርና ክንስዕሮም ንኽእል ኢሎም ምሕሳብ ይጅምሩ ድሕሪ እዚ እቶም ማፍያታት ማዕፆን ምኽፋት እናተዋእሱ ይጸንሑ እሞ ብታሕቲ ነዳዲ ፍሲሶም ብክርቢት ይውልዕዎም ካብ ናይ ቻባ ዝተወሰኑ ኣባላት ድማ ኣብ ከይዲ ይቕተሉ ድሕሪ እዚ ፖን እቶም ካልኦት ቀተልትን ስቶም ዝተረፉ ፀላእቶም ንምቅላስ ናብ ጎዮ ካብቲ ዝተሓውሉ ክፍሊ ይወፁ መንጎ እቲ ባእሲ ፖን እቶም ካልኦት ብፍጥነት ካብኡ ንክወፁ ይነግሮም ምክንያቱ ንሱ ብድሕሪት ተሪፉ ነቶም ፀላእቲ ከደናጉዮም ወሲኑሎ እቶም ካልኦት ኣዕሩኽቱን ወዱን ላንን ብሂወት ከም ዝተርፉ ንምርግጋፅ ጥራይ ሂወቱ መስዋእቲ ንምግባር ፈቓደኛ ይኸውን ኣቦኡ እናተቐተለ ድሕሪ ምርኣይ ፕራን ልቡ ይስበር እሞ ላን ሒዝዋ ምስቶም ካልኦት ዝተረፉ ኣባላት ይሃድም ኣብ ተመሳሳሊ ሰዓት ብሬክ ብጣዕሚ ይናደድ ምክንያቱ ላን ካብ ኢድኣ ንንእሽተይ ምሊጣቶ ብሰንኪ ሓንቲ ቆልዓ ብተደጋጋሚ ይሰንፍ ብምንባሩ ድማ ልዕሊ ማንም ግዜ ይቁጣዕ ድሕሪ ክልተ መዓልቲ ፕራን ላንና እቶም ክልተ ብሂወት ዝተረፉ መሳርሕቶም ናብቲ ካልኣይ ካምፖም ይኸዱ ፕራን ኣቦኡ ከም ዝሞተ ከስታውሱ እንከሎ ብጣዕሚ ይሓዝን ሕጂ ኣብ ጎኑ ክልተ ከምሓዊ ቦታቱ ዝሪኦም ነባር ቀተልትን ሓደ ኤም ዝበሃል ዓርኩን ላንን ጥራሕ እዮም ድሕሪ ዝተወሰኑ ሰዓት ንክንቀሳቐሱን ክዛረቡን ናብቶም ጥቖም ዝነበረ ገምገም ባሕሪ ይወፁ እሞ ላን
ኣብቲ ግሩፕ ዘለዉ ሰባት ብሰንካ ብተደጋጋሚ ይጉድኡ ስለ ዝነበሩ ንዕኦም ድሕንነት ኢላ ሓዲጋቶም ንኽትጠፍእ ከም ዝወሰነት ትነግሮ። ይኹን ዳ እምበር ፕራን እዚ ክሰምዕ እንከሎ ፈፂሙ ፈቃደኛ ኣይነበረን። ኣነ ነቦይ ዝኣተኽዎ ቃል የለኒ ንሱ ቃሉ ከኸብር ሞይቱ እዩ ኣነ እውን ከምኡ ክመወቱ ኮይነ እምበር ናትኪ ድሕንነት ከይተረጋግፀ ፈፂሙ ይዓርፍን ኢሉ ይነግራ። ኣብ ተመሳሳሊ ሰዓት ከም ዘፍቅራ ብምንዛዝ ዕድመ ልኩዕ ካብኣ ክፈለ ከም ዘይደልን ዝተረፈ ህይወቱ ምስኣ ከሕልፎ ተዝኽእል ሕጉስ ክገብሮ ከም ዝነበረን ይነግራ። እዚ ክትሰምዕ እንከላ ላን እውን ተመሳሳሊ ድሌት ከም ዘለዋ ተረድኦ እሞ ማርሻል ኣርት ንኽሰልጥና ትሕቶ። ምክንያቱ እንድሕር ዳኣ ነብሳ ምክልኻል ክኢላ ንኻልኦት ሸኽመይ ክትከውንን እንተወሓደ እውን ነብሳ ክትከላኸል እያ። እዚ ክሰምዕ እንከሎ ፕራን ሕጉስ ይኸውን እሞ ሒዝዋ ናብዚ ካምፕ ይምለስ። ኣብኡ ድማ ኤምን እቶም ክልተ ነባራት ቀተልትን እንከይዶም ጉዮ ከሰልጥንዋ ይጅምሩ። ንነዊሕ ግዜ ላን ብርሕቐት ትከታተሎምን ብምስጢር ትስልጥንን ስለ ዝነበረት እውን ቀልጢፋ ክትመሃር ትጅምር። እቶም ኣላት ብናይ ላን ፈጢንካ ምምሃር ክእለት ብጣዕሚ ይድነቑ። እቶም ዝቕፅሉ መዓልታት እውን ዘይቋረፅ ከቢድ ስልጠና ብተኸታታሊ ይካይዱላ። ድሕሪ ውሱን ስልጠና ብጣዕሚ ፅቡቓት ምንቅስቓሳት ማስተር ትገብር እሞ ኣካላዊ ስልጠና ናብ ምውዳእ ገፅ ስለ ዝነበረት መሳርሒ ምስልጣን ከላምድዋ ይጅምሩ። ተተኮስቲ ካራሩ ካልኦት ተመሳሰልቲ ነገራትን በዚ መንገዲ እዚ ዝተወሰኑ ኣዋርሒ ክሓልፉ እንከለዉ ላን ዋላ ከምኦም ዘለት ማስተረይ ትኾን ዳ እምበር ኣብቲ ዝነበረቶ ዝሓሸት ተቓላሰይት ትኸውን። ድሕሪ ዝተወሰኑ ግዜ ምስ መኻይን ልዑል ፍቕሪ ዝነበሮ ብሬክ ሓንቲ ዝፎትያ ዝነበረ መኪና ንክወስድ ንሓደ ዕዳጋ ይኸይድ። ግን እቲ ሸቃጣይ እታ ፅንሐለ ኢልዎ ዝነበረ መኪና ሓደ በይኑ ኣብ ገምገም ባሕሪ ዝነብር ወዲ ከም ዝሸጥ ኣይፈልጥ እሞ ብጣዕሚ ይናደድ። እቲ ዝገዝኣ ሰብ ቁመቱን መልክዑን ከመይ ዝበለ ምዃና ብደንቢ ገይሩ ድሕሪ እቲ መኪና ገዚኡ ዝበሃሉ ሰብ ፕራን ምዃኑ ይፈልጥ። እዚ ኣብ ገምገም ባሕሪ ናይ ገዛ እውን እቲ ሓድሽ መሓዊኦም ከይኮነ ከም ዘይቀሪ ርግፀኛ ክኸውን ይጅምር። ትምሸት ንሱ ፕራንና ላን ሙሉእ መዓልትና ሰልጦን ድሕሪ ምውዓል ንኽዕርፉ ኣብቲ ገምገም ባሕሪ ኮፍ ኢሎም እናዕለሉ ይጸንሑ። ኣብ ዝቕፅል መዓልቲ እውን ምስቶም ካልኦት መሳርሕቱን ኣዕርኽቱን ቁርሲ እናበልዐ እንከሎ ብሬክ ኣብ ሰሙን እዚ ንኦም ክመፅእ ከም ዝኽእል የጠንቅቖም። ምክንያቱ ነቲ ሸቃጢ መኪና ኮነ ኢሉ እንድሕር ዳኣ ብሬክ ዝበሃል ሰብኣይ መፂካ መልክዐይን ገዛይን ንጎሮ ኢኻ ኢለ ነጊሮዮ ነይረ። ምክንያቱ ከምዚ ኢልና ነዊሕ ግዜ ክንፀንሕ ይንደልን ኣልሽና ክንረኽቦ ኣፀጋም ስለ ዝኾነ ንሱ ናባና ክመፅእ ኢለ እየ ዝገይረ ኢሉ ይነግሮ እሞ ኩላቶም ተሓሳብ ፈትዮም እዮም ነይሮም። እቲ ቀትሪ ንሱ ከምቲ ዝፅበይዎ ነበሩ ብሬክ ምስ ናይ ቻባ ማፍያታት ናብኡ ይመፅእ። ንላን ክእልሹ ናብ ሓደ ህንፃ ክኣትዩ እንከለዉ ኣብቲ ከባቢ ምንም ድምፂ ይነበረን። ግን ብሓደ ገፅ ሓንቲ ዝኣረገት መኪና ናብኦም ትመፅእ እሞ ኣብ ውሽጣ ዝፀንሐ ቦምቢ ይፍንጀር። ፕራን ምስቶም ካልኦት ኣዕርኽቱ ተዳልዩ ይፅበዮም ስለ ዝነበረ ብዝተፈላለየ ኣንፈት ተኹስ ከፊቶም ብዙሕ ቁፅሪ ቆትልሎም ይጅምሩ። ናይ ቀረባ ዓርኩ ንፕራን ዝኾነ ዓብዪ ሰብኣይ እውን ስናይፐር ሒዙ ናብ ላዕሊ ይወፅእ እሞ ስናይፕሬክ የማናይ ኢድ ተራኺቦም ንነዊሕ ግዜ እናተቓለሱ ድሕሪ ምጽናሕ ብኻራ ወጊኡ ይቐትሎ። ይኹን ዳ እምበር ኣብ መንጎ ቃልሶም ንሱ እውን ብዙሕ ተወቂዑ ስለ ዝነበረ ይመውት። በቲ ወገን ላን እውን እቲ ቅድሚ 5 ዓመት ህይወታ ዘበላሽየላ ብሬክ ገጽ ንገጽ ረኺባ ክትገጥሞ ዕድል ትረክብ። ፕራን እቲ ናይ መጨረሻ ዓርኩ ብጥይት ተቐቲሉ ክመውት ክሪኦ እንከሎ ነቲ ዝተኮሰሉ ወዲ ኣማን ከይዱ ንቆትሎ ይእዝዞ። ኣማን እውን ከይዱ እናተዋቕዑ ድሕሪ ምጽናሕ ካብቲ ላዕለዋይ ደብሪ እቲ ህንፃ ጽድፊ ይቆትሎ። በቲ ወገን ናብ ላን ክንምለስ እንከለና ምስ ብሬክ ተመሳሳሊ ጉልበትን ዓቕምን ስለ ዝነበሮም እናተዋእሱ እንደቃየቕ ይጸንሑ። ኣብ መጨረሻ ግን ሳላኻ ፕራን ዝተመሃረቶም ፍሉያት ምንቅስቓሳት ላን ፈፂሙ ብዘይተፀበዮ መንገዲ ንብሬክ ትቆትሎ። ኣብ ተመሳሳሊ ሰዓት ፕራም ምስ መራሕቶም ማፍያታት ጃፓን እናተቃለሰ እዩ ዝነበሮ። ልዑል ናይ ማርሻል ኣርት ክእለት ተጠቒሙ ነቲ ማፍያ ምንም ከይተቸገረ መሳርሒኡ መንጢሉ ብቐሊሉ ይሸንፎ። ድሕሪ ዝኹሉ ኩናት ብሂወት ዝተረፉ 3 ኣዕርኽቲ ፕራን ላንና ኤም ናብ መኪና ይስቀሉ እሞ ካብቲ ቦታ ርሒቖም ንክኸዱ ይዳለዩ። ግን ክውገሱ እንከለዉ ብርሕቐት ዝመፀት ጥይት ንላን ብድሕሪት ትወቕዓ። ለካ ቻባይ ሞተን ነይሩ። እታ ስናይፐር ተጠቒሙ ድማ ንላን ብድሕሪታ ብተደጋጋሚ ጥይት ይወቕዓ እሞ ብዙሕ ደም ክፈሳ ይጅምር። ላን ቀልጢፋ ሓገዝ ተዘይረኺባ ክትመውት ምዃና ስለ ዝፈለጠ ድማ ፕራን ገና ካብታ መኪናን ከይወረዱ ብፍጥነት ደም ክልግሰላ ይውስን። ለካ ፕራም እውን ከም ናይ ላን ዝበለ ፍሉይ ዓይነት ደም ዘለዎ ሰብ እዩ ነይሩ። ደም ልገሳ ኣብ ጀመሩላ ሰከንድ ግን እቲ ክሳብ ሕጂ ብሂወት ፀንሐ ቻባ መጥቃዕቱ ንክቕፅል ብመኪና ናብቲ ቦታ ይርከቦም። እቲ ሓደጋ ግልፂ ስለ ዝነበረ ኤም ንክልተ መሓዙቱ ንምሕላ ኢሉ ንቻባ በይኑ ክገጥሞ ናብ ጎያ ይኸይድ። እቲ ባእሲ ከቢድን እንደቓየቕ ዝፀንሐን እዩ ነይሩ። ኣብ መጨረሻ ግን ኤም ዕውት ኮይኑ ንቻባ ይቐትሎ። ግን ድማ ኣብ ከይዲ ብተደጋጋሚ ካራ ተወጊኡ ስለ ዝነበረ ንሱ እውን ብዙሕ ደም ፈሲስዎ ይመውት። ፕራም ዝኽርኢ እንከሎ ብጣዕሚ ይሓዝን። ምክንያቱ ነቶም ምስኡ ዝዓብዩ ናይ ቀረባ መሓዙቱን ኣዕርኽቱን ኩላቶም ይሞቱ ኣለዉ። ሕጂ ላን እውን እንድሕር ደኣ ሞይታ በይነይ ደቐሪ ኢሉ ብምሕሳቡ ድማ ሕልማኖም ግዜ እናጨነቆ ይጸንሕ። ግን ንሱ እናረኣየ ላን እውን ክትመውት ፍቓደኛ ኣይነበረን። ኣብተን ውስናት ደቓይቕ ልዕሊ መጠን ብዙሕ ደም ፈሲስዋ ስለ ዝነበረ ኩሉ እቲ ደም ንምልጋስ ፕራን ህይወቱ ሓደጋ ከም ዘእትለዋ ላን እናተረድኦ ደም ምልጋሱ ይቐፅል። ሙሉእ ብለይቲ እዚ እናገበረ ክሓድር እንከሎ ላን ኣብ ዝቐፅሉ ጎቦ ክትስእ እንከላ ኩነታት ጥዕናኣ ኣብ ዝሓሸ ብርኪ ነይሩ። ምክንያቱ ፕራን እቲ ንሰውነታ ዘድሊ ነበረ ደም ኩሉ ለጊስላ እዩ። ይኹን ዳ እምበር ንድሕሪት ግምጥል ኢላ ንፕራን ክትሪኦ እንከላ
نعاه لعلمة بزح دم كم ملقاس استلعله سونة أخل زخون دم سلا زي ترفه كم زموتة ترئي نسحجي ما في غي سعوان كيس ساددان هو تانت أخوين أخت نبر ولا تقال دامبر أقلي لاختريو زي تخيل كبيرو هاقا يخفيلوها فقرا كلهم تفوتيو نور سواتن سدران فيلم خود أنكلو لان دحرس توسن جيزة كابران تنساس لتصنحت ودغم زولدتن كم تمسوات زخفلو لا سوات زدليو نورو سلماوي هوت من بار كم جمرتني نقرنا مالو مع انتزان تناون كم زيلي ودا بزح تزناقعهم لون تمايركم لون كتكون تسفاي قبر بوغني كعسرت شومون تهوي خالفه نسخم كديكم تمو مصحف channelنا سبسكرايب فيديوهاتنا دما لايك نا شير بمقار ناوتر جيزة حاجزكم يفلينا بخلوت فيلم تادكي من أحسن راخة سنة يتصنحون